ናይ ሰብ ንብረት ክትማልኦም ዘይብልካ ሓደገኛ ዘይሕጋው ፈፂንካ ክትማልኦም ዘይብልካ እንታይ እዮም ተልኩምኒ ቀዳማይ ዝተዓሸገ ባኮ ወይ ንብረት ውሽጡ ክትሪኦ ስለ ዘይትኽእል ኣብ ዝኾነ ይኹን እዋን ክትመላ የብልካ ዕሹግ ድሕዳ ኮይኑ ይድኩል ህይወትካ ከብል ከስእነካ ኽእል እዩ ካልኣይ ፈሰስቲ ከም ሻምቦ ሎሽን ካልኦት ኣብ ውሽጢ ሓሽሽ ክሓቅቕ ወይ ከዓ ክሕባእ ስለ ዝኽእል ፈፂንካ ዘይምምላእ ሳልሳይ ባዕልኻ ዘይሰራሕካዮ ምግቢ ከም ቸኮላት ንኣብነት ዝተሰንከተ እንጀራ ባኒ ኣብ ማእከል ምግቢ ሓሽሽ ክሕባእ ይኽእል እዩ ዘይምምላእ ካብ 1000 ሰባት ሓደ ሰብ ከም ዝኸጋጥሞ ይኽእል እዩ ወሓደ ሰብ ሞ ክኽብር እዩ ቫይታሚን ወይ ከዓ ዝኾነ መድሃኒት ብተመሳሳሊ ምስሊ ሓሽሽ ክስራሕ ስለ ዝኽእል ፍጹም ዘይምምላእ ተሓሽሽ ቆፅል ጥራሕ ከይመስለና መድሃኒት ተመሲሉ ክሃበና ኽእል እዩ ራብዓይቲ ኤሌክትሮኒክስ ከም ሞባይል ላፕቶፕ ታብለት ኣብ ውሽጡ ሓሽሽ ክሕባእ ይኽእል እዩ ሓምሻይ ክዳን ካብ ግቡእ ንላዕሊ ዝኸበደ ወይ እውን ጫማ ኣብ ውሽጡ ዘየድሊ ነገራት ክሕባእ ይኽእል እዩ ሻድሻይ ቅብኣ ወይ ኢደ ስራሓት ምሕብኣ ሓሽሽ እዩ ብዙሕ ግዜ ማለት እዩ ፈፂንካ ከምዚ ዓይነት ነገር ዘይምምላእ ኣትሊስት ከይፈተሽካ ማለት እዩ ብግርህነትካ ኣብ ሽግር ከይትወድቕ ሓደገኛ ነገር ከኣለዉ ግን ሕጋዊ ንኣብነት $10,000 ናይ ኣሜሪካ ምምላእ ሕጋዊ ዋላት ናትካ ኹም ትገንዘብ ግን እቲ ገንዘብ ዝተረኣየን ዝተጻሕፈን ክኸውን ክኽእል ኣለዎ እንታይ ማለት እዩ እቲ ገንዘብቲ ብኤርፖርት ሒዝክያ ክትወፅእ ፍቓድ ከተውፃለካ ቀዲንካ 5,000 ክኸውን ክኽእል ካልእ ሃገራት ኣፅንዕዎ ኢኹም እንተዘይኮኑ ኩሉ ገንዘብካ ክስእን ትኽእል ኢኻ ብገበ እውን ክትሕተት ትኽእል ኢኻ ብማኒ ላውንድሪ ብዘይ ሕጋዊ ምትሕልላፍ ገንዘብ እዚ ክንፈልጦ ኣለና ኩላትና ብዙሓት ኤርትራውያን ኣብዚ ጉዳይ ንኸውን ኢና ካልእ ጉጅለ ወይ ከዓ ቤተሰብ ምስ ትኸውን ወይ ስድራ ምስ ትኸውን ወይ ዕሩኽ ኩልኻ ተደሚሩ $12,000 ምስ ዝኸውን ነቲ ልዕሊ $10,000 ከተፍቅደሉ ኦፊሻል ማለት እዩ ናይ ባንክ ስቴትመንት ሒዝካ ብኤርፖርት ከተጓዓዞ ወይ ከዓ ሒዝካ ክትከይድ ከተፍቅድ ክትክእል ኣለካ ሳዕበየ ንኽፍ እዩ ካልእ ናይ ሰብ ፓስፖርት ምምላእ ኩሉ ግዜ ገበን ኣይኮነን ግን ካብ ዝግብኦ ኣካል መሰነይታ ፅሑፍ ክትማላእ ክትክእል ኣለካ ካብ ናይ ኢሚግሬሽን ኦቶሪቲ ናይ ካልእ ሰብ ፓስፖርት እንተዳሒዝካ ትኸይድ ዘለካ ፓስፖርት ምስ ዋንኡ ጥራይ ክንቀሳቐስ ዝግባእ ታሲራ ምስ ፓስፖርት ምስ ዋንኡ ጥራይ ክንቀሳቐስ ዝግባእ ናይ ትምህርቲ ዶኩሜንት ምስ ዋንኡ ጥራይ ክንቀሳቐስ ዝግባእ እንድሕዳ ከተንቀሳቐሱ ካብ ዝምልከቶ ኣካል ተንቀሳቐሱ ከም ዘለካ ሒዝክያ ትኸይድ ከም ዘለካ ናትካ ከም ዘይኮነን ፍቓድ ከተውፅእ ኣለካ እንተደይኮነ ኣብ ዘይሽግር ክኸታት ወግዓዊ ዶኩሜንትን ምስክር ወረቐትን ዕለተ ልደት እዚ እውን ከምኡ ኣብ ዝተፈላለዩ ሃገራት ዝተፈላለዩ ሕግታት ክህሉ ይኽእል እዩ ግን ንኣብነት ከም ስጋ ፍሩታ ኣሕምልቲ ናይ ፀባ ፍርያት ኣብ ብዙሓት ሃገራት ክልክሉ እዩ ንኣብነት ኣሜሪካ ዝበዝሐ ናይ ስጋ ውፅኢታት ክልኩላት እዮም ሒዝካን ክትከይድ ሕማማት ከምፁ ስለ ዝኽእሉ ኣግራብን ዘራእትን ምስኣቶም ሕማም ሒዞም ስለ ዝመፁ እዚኣቶም እውን ብኤርፖርት ሒዝካን ክትከይድ ኣብ ቦርሳኻ ጠቕሊልካ ክልኩላት ክኾኑ ክእሉ እዮም ኣብ ብዙሓት ሃገራት ባህላዊ መድሃኒት ወይ ከዓ ሃርብ ኣብ ገለ ሃገራት ሕጋዊ እዩ ኣብ ገለ ከዓ ገበን እዩ ክንፈልጦ ክንክእል ኣለና ሃይማኖታዊ ናውትታት ናይ እንስሳ ውፅኢታት እዚኣቶም እውን ኩሉ ግዜ እንታይ ሒዝና ክንከይድ ከም ዘለና ክንፈልጥ ንክእል ኣለና ክልኩላት እዮም ዝንጠቕስኩም ወይ ከዓ ፍቓድ ኣድልዮም እዩ ሕጊ ሃገራዊ ሕጊ እንታይ ይብል እንተዳ ኢልኩምኒ መብዛሕትአን ሃገራት ልዕሊ $10,000 ወይ ከዓ ተመጣጣኒ ጥረ ገንዘብ እንተለካ ብቁፅሪ ኣፍሊጥካ ኣፍቂድካ ካብ ዝምልከቶ ኣካል ወረቐት ኣውፂኻ ከተፅሕፎ ወይ ከዓ ፍቓድ ከተውፃሉ ይጠልባ እዮም